በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ፍቁራን ሕዝበ እግዚአብሔር፣ ክቡር አባ ኤፍሬም፣ ኩልኻትኩም ዓበይቲ ምስናእሽቱ፣ ከምቲ ኣብ መጀመርያ ዝበልኩዎ መጀመርያ እንቋዕ ገጽ ንገጽ ኣረኣየና። መድኃኒ ዓለም ኩሉ ዝከኣሎ ከምዚ ገይሩ ጸጸኒሑ የራኽበና፣ ከነመስግኖ ይግባአና። ንሱ እንተዘይፈቒድዎ ንሕና እንታይ ዓቕሚ ኣለና? ደቂስና ክንትንስእ እውን ብናቱ ሓይሊ ወፊርና ክንኣቱ ብናቱ ሓይሊ ስለ ዝኾነ መጀመርያ ንዕኡ ክነመስግኖ፣ ከምኡ ውን ናይ ጳጳሳት ናይ ቤተ ክርስቲያን ትውልድ ዓድኹም ሰላምታ ኣቕርበልኩም ኣለኹ። ንስኹም ናፊቕና ትብልኡኹም ሓቀይ ዶ? ንሕና ከዓ ፀሚዩና ንብል ኣለና። ፀሚዩና ስለዚ ከምዚ ጌርና ክንራኸብ ከሎና ንሕጎስ፣ ገፅ ሓደሓደ ክንረአ ከሎና ንሕጎስ። እግዚኣብሄር ኩሉ ዝከኣሎ ኣብዘ ዘለናዮ ጥዕና ይፍጠረልና። እዚ ሕጂ ዝሰማዕናዮ ቃል ወንጌል ቃል ኢየሱስ መድኃኒ ዓለም ሓደ መዓልቲ ኢየሱስ ናብቲ ህዝቢ ተኣኪቡሉ ዝነበረ ቦታ ገፁ ክመፅእ ከሎ ሓደ ሰብኣይ ካብቶም ሓዋርያት ፍልይ ኢሉ እናጎየ መፅእዎ ኣብ እግሩ ድፍ ኢሉ ጎይታይ ነዚ ወደ ይረህርሃሉ፣ ሓደ ርኩስ መንፈስ ሒዝዎ የሳቀየሉ፣ ብዙሕ ግዜ ኣብ ማይ ኣብ ሓዊ ክኣቱ ይደሉ፣ የጨንቆ ኣሎ ነዚ ወደይ። ናብዞም ተመሃሮካ ሒዞ የ መፅ ገለን ተገበሩ ኢለ ግን ክሕውይዎ ኣይከኣሉን ኢልዎ። ሽዑ ኢየሱስ ይቁጣዕ ብሓደ ወገን፣ ኣንቲ ዘይ ኣማኒት ፅይቕቲ ወለዶ እምነት ጎዲሉ ውሒዱ ስቂልካ ናይ ሰብ ጥራሕ ምሕሳብ በዚሑ ስለ ዝረአየ ኢየሱስ ንሱ ክንደይ ምልክት ኣርእዎም ነይሩ እዩ። እግዚኣብሄር ይበፅሖም ከም ዝነበረ ንህዝቢ እስራኤል ብብዙሕ ተኣምርን ምልክታትን ኣርእዎም፣ ግን ወላ ዘይኣምኑ ኮይኑ። ስለዚ ኢየሱስ ኣቲ ዘይኣማነይቲ ወለዶ ኢሉ ይፀርፎም። ዝገበርካን ተገበርካ ክኣምን ዘይደሊ ወለዶ እዙ እዩ፣ ዝተበላሸዎ ወለዶ እዩ ይብል። ክሳብ መዓስ እየ እሞ ንሳኻትኩም ዝነብር? ክሳብ መዓስ ከየ ዝዕገሰኩም? ኢሉ ሓዞኑ ይገልጽ ኢየሱስ። ግን ቀቢፁ ከዓ ኣይቀበፆምን፣ እስክበሉ ምፅዎ ተቆልዓ ናባያ ምፅዎ ይብሉ። ሒዞሞ ይመፁ። ሽዑ ኢየሱስ ነቲ ርኩስ መንፈስ ውፃእ ኪድ ካብ ውርሓ ኢሉ ይእዝዝ እሞ እቲ ጋኔን ካብኡ ወፀ፣ እቲ ቆልዓ እውን ካብታ ሰዓት እዚኣ እንዳሓር ሓወየ፣ ሰብ ኮነ። ሽዑ እቶም ኣርድእቱ ሓፊሮም እንዲኦም ቅድም ትዝክርኡኹም ኣብ ምዕራፍ 13 ናይ ማቴዎስ እዚ ሎሚ ዘንበብናዮ ምዕራፍ 17 እዩ። ኣብቲ 13 ኢየሱስ በብክልተ ሊኢኽዎም ነይሩ ነቶም ሰዓብቱ ነቶም ተምሃሩ ጂን ንሳቶም ሸይጣውንቲ ኣውፅኢና ብዙሕ ተኣምር ጌርና ኢሎም ብታሕጓስ ናብ ኢየሱስ ተመሊሶም ከምዚ ጌርና እዚ ሰሊጡና ኢሎም ዳርጋ ጃሕራ ወሲኾምሉ። ኢየሱስ እንታይ ብሎም
ሸይጣን ስለ ዝሰጎግኩም ኣይትተሓጐሱ። ስምኩም ኣብ መዝገብ ህይወት ስለ ዝተጻሕፈ ድኣ ተሓጐሱ እምበር እዚ ተኣምር እዚ ገይረ እዚ ባ ገይረ ኢልኩም ብዙሕ ኣይትተሓጐሱ ኢልዎም ነይሩ፣ ኣጠንቂቕዎም ነይሩ እዩ። ሕጂ ሎሚ ነዚ ቆልዓ ሒዙ ምስ መፀ እቲ ሰብኣይ በል ተበልካ ምውፃእ ዓብይዎም እቲ ሸይጣን ምውፃእ ዓብይዎ ወይ ፈኸራ ናይ በኣም ወይ ከዳበይ ከይዱ ኮይኑ ሽዑ ኢየሱስ ከምኡ ገይሩ ምሰውፅኦ ነቲ ሸይጣን። እቶም ኣርድእቱ ንብሕቶም ሰብ ከይሰምዖም ኣሕፊርዎም እንድዩ ንብሕቶም ናብ ኢየሱስ ቀሪቦም ስለምንታይ ዳ እዩ ንሕና ምውፅኡ ዝተሳእነና ይብሉ። ስለምንታይ ከምቲ ዝመሃርካና ጌርና ፈቲና በዚ ተበልና በዚ ተበልና ምውፃእ ዓብዩና ስለምንታይ እዩ ኢሎም ይሓትዎ። ኢየሱስ ከዓ ብሰንኪ ዋሕዲ እምነትኩም እዩ፣ ከመይ ክንዲ ፍረ ኣድሪ ትኸውን እምነት እንተተልወኩም ትረፍዶ ነዚ ሸይጣን እዚ ምውፃእ ነዚ ጎቦ ተላዒልካ ናብቲ ገዓዝተ ትብልዎ እውን ምገዓዘ ይብሎ። ስለዚ ክትዕወቱ ዘይከኣልኩም እምነት ስለ ዝውሓደኩም እምነትኩም ንእሽቶ ስለ ዝኾነት እያ። ሓደ ነገር ኣይምተሳእነኩምን እምነት ተዝህልወኩም ዝሰኣነኩም ነገር ኣይመሃለወን ይብሎ። ኣብ መጨረሻ ግን እንታይ ይውስኸሉ እንተኾነ እዚ ዓሌት ጋኔን እዚ ብጾምን ብጸሎትን እንተዘይኮይኑ ኣይወፅእን እዩ። እዚ ፍቁራን ህዝበ ክርስቲያን ሎሚ እዚ ወንጌል እዚ ንዓና ኸ እንታይ ይብለና እንተበልና እምነት ክንደይ መሰረታዊ ከም ዝኾነ እዩ ዝምህረና። ብስም ኣብን ወልድን መንፈስ ቅዱስን ዝተጠመቕናሉ መዓልቲ ዘርኢ እምነት ኣብ ልብና ተዘሪያ እያ፣ ዘርኢ እምነት ተዘሪያ። ግን እዛ ዘርኢ እዚኣ ክትኩስኮስ ኣለዋ፣ ክንክን የድልያ፣ መግቢ የድልያ፣ ክትዓቢ ክትድልድል ክትፈሪ እንድሕሪ ኮይና ክንክን የድልያ። ኣብዚ ዘሎ እቲ ፀገም ብዙሕ ግዜ እግዚኣብሔር ፈቲዩና ብናእሽቱና ፀጋ እምነት ሂቡና። እዞም ዕበይ ዝበልኩም ከማይ ካህናትና ከጠምቑ ከለዉ እቲ ግዜ እቲ እንታይ ኢሎም ይሓቱ ነይሮም? ንወለድን ነቦልገ ንእኖልገ ካብ ቤተ ክርስቲያን እንታይ ትሓትት ኣለኻ? ምንተ ተሓስስ እም ቤተ ክርስቲያን ኢሉ ካህን ይሓትት ነይሩ። ድሓር እቶም ዝምልሱ እምነት ወይ ሃይማኖት ኢሎም ይምልሱ። ሃይማኖት ምንተ ትውበከ ኢሎም ከዓ ብግእዝ እዮም ዝብል፣ ሃይማኖት እንታይ ትህበካ ኢሎም ይሓቱ እሞ ህይወት ዘለዓለም። እምነት ሃይማኖት ህይወት ዘለዓለም ክረክብ ትሕግዘኒ፣ መንገዲ መንግስተ ሰማይ ማዕፆ መንግስተ ሰማይ ትኸፍተለይ። እንጥመቕ ከሎና ዓብዪ ተኣምር እዩ ዝፍፀም። ናይ ኣዳም ሓጢኣት ይቕንጠጠልና፣ ውሉድ እግዚኣብሔር ንኸውን፣ ኣሕዋት ክርስቶስ ንኸውን፣ ወረስቲ መንግስተ ሰማይ ንኸውን፣ ኣባላት ናይ ቤተ ክርስቲያን ናይ ቤት እግዚኣብሔር ናይ ህዝበ እግዚኣብሔር ከዓ ንኸውን። እዚ ኩሉ በታ ሸዓ ዝተቐበልናያ እምነት እዩ ዝመፀን። ከምቲ ቅዱስ ሌዮ ዝብሎ ዝነበረ ኦ ክርስቲያን ክብርካ ፍለጥ ይብል። ክቡራት ናብ ቅድሚ ኣምላኽ ኩልና ብስም ኣብን ወልድን መንፈስ ቅዱስን ተጠመቕና ኩልና ክቡራት እዩ። እምነትና እንተዝሒላ ግን
ሃይማኖትና ድሕሪ ጠፊኡ ከም ተራሰብ ንኸውን እቲ ክብርና ይጎድል ይጠፍእ እኳ ዳ እምነት ስለ ዘይብልኩምኹም ንሸይጣን ክትሰግዎ ዘይከኣልኩም እምነት ስለ ዘይብልኩምኹም ብፍቕሪ ክትነብሩ ዘይትኽእሉ እምነት ስለ ዘይብልኩምኹም ክትመሓሓሩ ዘይትኽእሉ እዩ ዝብለና ዘሎ ክርስቶስ። እምነት ተዝህልወኩም ይቕረም ተባሃልኩም፣ እምነት ተዝህልወኩም ብፍቕሪ ብሰላም ምነበርኩም፣ እምነት ተዝህልወኩም ንቤተ ክርስቲያን ምኻድ ምፈተኹም፣ ጸሎት ምፈተኹም፣ ምህልላም ምፈተኹም፣ ምስ እግዚኣብሔር ጉጅም እናበልኩም ምውዓልኩም ማሓደርኩም። እምነት ተዝህልወኩም ተዝህልወካ ተዝህልወኪ እዩ ዝብለና ዘሎ ነፍሲ ወከልና ካባይ ጀሚርካ። ስለዚ ዓብዪ ትምህርቲ እዩ። እንታይ ኮይና ዘይተዓወትና፣ እንታይ ኮይና ዘይሰጎግናዮ፣ እንታይ ኮይና ከምዚ ዘይገበርና ኢልና ንሕና እውን ንሓትት ኢና። ኢየሱስ ዝህበና መልሲ ንጹር እዩ። ብዋሕዲ እምነትኩም ምኽንያት እዩ፣ ብድኽመት እምነትኩም ምኽንያት እዩ እዩ ዝብለና ዘሎ። ብፍላይ ኣብ ዓዲ ስደት ክንነብር ከሎና ብዙሕ ፈተና እዩ ዘጋጥመና። ናይ ስጋ ነገር ኣሎ፣ ናይ ስራሕ ነገር ኣሎ፣ ናይ ውሉድ ነገር ኣሎ፣ ብዙሕ ነገራት። ወጣት ኢና ብዙሕ እዩ። ኣብ ዓዲ ዘለዉ ቤተሰብ ክትሕግዙ፣ ኣብ መገዲ ዘለዉ ቤተሰብ ክትሕግዙ፣ ናትኩም ህይወት ክትመርሑ ይርዳእና እዩ። ቀሊል ከም ዘይኮነ ከቢድ እዩ። ግን ነዚ ከምዚ ዝበለ ህይወት ብእምነት ክንገጥሞ ድሓይሽ ብዘይ እምነት ኢልና ንሕተት። ብእምነት ክንገጥሞ ድሓይሽ ብዘይ እምነት። ቅድሚ ገለ ዓመታት እዝከረኒ ብዚ ውሩይ ሬድዮ ቴሌቭዥን ናይ ቢቢሲ ቢቢሲ ኣብዚ ዓድኹም ዘሎ እዩ ቢቢሲ ሙሉእ ዓመት ዓለም ዝዝርጋሕ ክልተ ፍላስፋታት ምሁራት ይካትዑ ነይሮም፣ ሓደ ኣማኒ ሓደ ዘይኣማኒ። ሕጂ እቲ ብእግዚኣብሔር ዘይኣምን ከምዚ ይገብር ከምዚ ኩሉ መግለፂ ብሰብኣዊ መግለፂ ጥራሕ ይህብ ነይሩ። እቲ ሓደ ከዓ ፍቓድ እግዚኣብሔር እንተኮይኑ ከምዚ ክገብር እየ ኣምላኽ ይሕግዘኒ እናበለ ነቲ ዘረባ ይእትወሉ። ኣብ መጨረሻ ተኻቲዖም ተኻቲዖም እግዚኣብሔር የሎን ኣሎ እዩ። እቲ መጨረሻ ተኻቲዖም ድሕርቲ ኣማኒ እንታይ ብሎ ስማዕ እስኪ ኣነስቲ ክትዕወይ ኢለ ፍቓዱ ይኹን እኳ ክብል ይኽእል ፍቓዱ ይኹን ትብል መልስላትኒ እዩ። ንስኻ ኸ እንታይ ትብል ምስ በሎ ጠጠው ኢሉ ትሰብ ጠጠው ኢሉ ፍቓዱ ይኹን ዝብል ኣማን እዩ። ፍቓድካ ይኹን ዝብል ኣማን እዩ። ዘይኣምን ፍቓዱ ይኹን ኣይብልን። ሄቱም ናእሽቱ ዞማባፅሕ ደቅና ከመይ ኢኹም እታ ፍቓዱ ይኹን ትብል ቃል ዳርጋ ኣይትፈልጥዋን መሓቀጆ ተመሃርዋ። ፍቓዱ ይኹን ምባል ኣቦታትና ኣዴታትና እምነት ዘመሓላልፉልና ፍቓድካ ይኹን ጎይታይ፣ ፍቓዱ ይኹን ጎይታይ እና ወላ ከፊእዎም ከሎ ከፊእዎን ከሎ ኣዴታትና ፍቓድካ ይኹን ፍቓዱ ይኹን ይብል። ሎሚ ኖ ፍቓደ ይኹን ኢና ንብል ንሕና ፍቓደ ይኹን። ስለዚ ንእግዚኣብሔር ንሕና ከምዝደለናዮ ክሰርሕ ዳኣ እምበር ንሕና ናይ እግዚኣብሔር ፍቓድ ክንፍፅም ድልዋት ኣይኮናን። ብዙሕ ግዜ ንሕሰበሉ ግን ዘይርካ ዘይርካ ኣብ መጨረሻ ኣብዛ ዓለም ፀገማት ከጋጥመና እዩ። ኣመንቲ ኮይንና ኣይ ኣመንቲ ፀገም ከጋጥመና እዩ። ግን ኣብ መጨረሻ ቶ ኣማኒ ዋይ
ኣነስ እኳ ወደያብ መጨረሻስ ጎይታይ ፍቓድካ ይኹን ኢለ ክድቅስ ኽእል ንስኻኸ እንታይ ትብል ምስ በሎ ጠጠው ኢሉ ስኻኸ እንታይ ትብል ተስፋ ቆሪፅካ ክትጠፍእኻ ተስፋ ቆሪፅካ ክትጠፍእኻ ይብሉ ማለት ስለዚ ኣገዳስነት ናይ እምነት እንደ ኣብዚ ዘለኹም ገረብ ኣብቲ ትነብርሉ ዘለኹም ቦታ ብዙሕ ፈተና ዘለዎ እዚ ኤውሮጳ ኣሜሪካ ምንጪ ናይ ሃይማኖት ንኣፍሪቃ መፂኦም እምነት ዝሰበኹልና ከም በዓል ኣቡነ ያቆብ ቅዱሳን ሎሚ እዚ ዓዲ ፃዓዱ ኤውሮጳ ዓዲ እምነት ኣይመስልን ቤተ ክርስቲያን ዝኸይድ ክንደይ ከማኹም መንእሰይ ቤተ ክርስቲያን ኣይከይድን እዩ ሓደ ኣብ ጀርመን ዝሰርሕ ቤተሰበይቲ ኣብ ስርሑ ምስ ወፈረ ሰንበት ሰንበት ንቤተ ክርስቲያን ይኸይድ እየ ኢልዎም ነቶም መሳርሕቱ ጀርመናውያን እንታይ ጎዲሉ እኳ ቤተ ክርስቲያን ትኸይድ ኢሎም ዝጎደለካ ነገር ደሎ ኢሉ ንዓኹም ክብልኹም እዮም ከመይ ናብ እግዚኣብሄር ወይ ንቤተ ክርስቲያን ክትልምን ጥራሕካ ትኸይድን እንተጎደለካ ተመስገን ክትብል ከይ ትኸይድን ክትሰግደሉ ከይ ኣይትኸይድን ምስ ጎደለካ ጥራሕካ ትኸይድ እሱ እምነት ኣይኮነን ምስ ጎደለካ ጥራሕ ናብ እግዚኣብሄር ምኻድ እምነት ኣይበሃልኒ ኣድሊ ኳዓኻ ተኸዶ ዘለኻ ስለዚ እምነትና ንሓሉ እምነትና ንኸስኩስ ከመይ ጌርና ኢና ኸ ነዛ እምነት እዚኣ ንኹስኩሳ እንተበለና ዘንዚ ዝስዕባ ሓሙሽተ ምኽሪ ማዕዳ ክምዕደኩም ደለኣነ መጀመርያ እምነት ክድልድል እንድሕሪ ደሊና ጸሎት ንፍቶ ጸሎት ንፍቶ ኣብ ገዛና ኣብ ስራሕና ኣብ ኩሉ ኣብ ቤተ ክርስቲያን ብፍላይ መስዋዕቲ ቅዳሴ ካልዒሉ ኩሉ ጸሎት ዝፅኒ ሰብ ኣማኒ እዩ ዘይፅሊ ከዓ ኣማኒ ይኮነ ጸሎት ንፍቶ ካልኣይ ቃል እግዚኣብሄር ቃል እግዚኣብሄር ምስማዕ ንመገብ መዓልታዊ ቅዱስ ጳውሎስ ናብ ሮማውያን ኣብ ዝፀሓፎ መልእኽቱ ምዕራፍ 10 ፍቕዲ 17 እንታይ ይብል እምነት ካብ ምስማዕ ቃል ኣምላኽ ተሰሚዕካ እያ እምነት ትመፅእ እምነት ካብ ምስማዕ እዩ ስለዚ ቲኻልኣይ ንእምነትና ዘደልድል ከቐዳማይ ጸሎት ኢሉ ካልኣይ ቃል እግዚኣብሄር ምምጋብ ምንባብ ምስማዕ ሎሚ ቃል ኣምላኽ ብዝደለናዮ ኣብ ሞባይልና ኣሎ ኣብ ኩሉ ኢና ንረኽቡ ግን ፅን ኢልና ከዓ ክንሰምዖ ክነንብቦ እንተኽኢልና እምነትና ትድልድል ተዓቢ ሳልሳይ ምስጢራት ምስጢረ ንስሓን ምስጢረ ቁርባንን ብስሩ ምቕባል ስጋኡን ደሙን እንድሕሪ ተመጊብና እታ እምነትና ተዓቢ ትዕምብብ ትፈሪ ምስማዕ ጥራሕ ዘይኮነ ገሌና 600 ክንፈሪ እውን ይሕግዘና ብለና ባዕሉ ወንጌል ስለዚ ሳልሳይ ንእምነትና ዘደልድላ ምስጢረ ንስሓን ቅዱስ ቁርባንን ራብዓይ ሰናይ ግብሪ ክንገብር ክንክእል ኣሎና ቅዱስ ያዕቆብ ኣብቲ ካልኣይ ምዕራፍ ናይ መልእኽቱ እንታይ ይብል እምነት ብዘይ ግብሪ ምውቲ ኣለና ስለዚ ኣምን እንድሕሪ ኢልካ ሰናይ ግብሪ ከዓ ክትሰራሕ ኣሎካ ንዝሓመመ ክትበፅሕ ንዝሓዘነ ክትፀናንዕ ንዘይብሉ ክትህብ ንዝዓረቐ ክትከድን ንዝጠመየ ክተብልዕ ንዝተባኣሰ ክትዓርቕ ከሎኻ እምነትካ እናዓበየት ትኸይድ እምነትና እናዓበየት ትኸይድ ካባኻ ንዝኸፈኦ ኩሉ ክትሕግዝ ንዝተጋገየ ክትመክር ክትእርም ከሎኻ ንዝበደለካ ይቕረ ክትብል ከሎኻ እዙ ሰናይ ግብሪ እዩ ሰናይ ግብሪ ስለዚ እቲ ራብዓይ
ንእምነትና ዘደልድላ ሰናይ ግብሪ ግብረ ሰናይ ናይ መጨረሻ ሓሙሻይ ከዓ ንእምነትና ዘደልድላ ሕብረት እዩ። ንሕና ብክርስቶስ ተፀዊዕና ሰዓብትኹም ከውን ብስም ኣብን ወልድን መንፈስ ቅዱስን ዝተጠመቕና ከም ሓንቲ ስምርቲ ስድራ ኮይንና ክንጓዓዝ የድሊ እናተሓጋገዝና። ርእሰ ሊቃነ ጳጳሳት ፍራንቸስኮስ ኣብዚ ካብ 2021 ጀሚሩ ክሳብ ዝመፁ ዘሎ ጥቅምቲ ቤተ ክርስቲያን ሲኖዶሳዊት ክትከውን ኣለዋ ይብሉን ኣለዉ። እንታይ ማለት እዩ ሲኖዶሳዊት? ካብ ግሪክ ዝመፀ ቃል እዩ። ሲን ማለት ብሓንሳብ፣ ኦዶስ ከዓ ምጓዓዝ ማለት እዩ። ሓቢርካ ምጓዓዝ እናተፀባበኻ እናተሓጋገዝካ እናተኣራረምካ ግን ከም ሓንቲ ስምርቲ ስድራ ኮይንኳ ምጓዓዝ። ኣብዛ ቁምስና እዚኣ ዘለኹም ንኣብነት ምስ ቆመስኩም ንስኻትኩም ኩልኹም ሓቢርኩም ዶ ትጓዓዙ? ሓደ ዝገብረኩም ዓሌት ኣይኮነን፣ ዕርክነት ኣይኮነን፣ ጠቕሚ ኣይኮነን። ሓደ ዝገብረኩም ከምቲ ቅዱስ ጳውሎስ ናብ ሰብ ኤፌዞን ክፅሕፍ ከሎ ምዕራፍ 4 ዝበሎ ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት። እዚአን እየን ኣኪበናና እምበር ኣዝማድ ስለ ዝኾንና ኣዕሩኽ ስለ ዝኾንና ወይ ከዓ ከምዘን ኩባንያታት ሓበራዊ ጠቕሚ ስለ ዘሎና ኣይኮነን። እዚ ክንፈልጦ ናሕና ሓድነት ኣብ ክርስቶስ ዝተመስረተ እሞ ሓደ ጎይታ ሓንቲ እምነት ሓንቲ ጥምቀት እዩ። ፍቁራን ህዝበ ግዚኣብ ፍልሊ ናይ ሓሳብ ክህልወና ኽእል፣ ናይ ርእይቶ ክህልወና ኽእል፣ ወላ ናይ ፖለቲካ ፍልሊ ክህልወና ኽእል። ኣብዚኣ ክንመፅእ ከሎና ግን ሓደ ጎይታ ሓንቲ እምነት ሓንቲ ጥምቀት እ ሓደ ትገብረና። እቲ ካልእ ኣብ ደገ ንግደፉ። ኣብዚ መፂና ብሓንቲ ድምፂ ነቲ ሓደ ጎይታ ክነምልኽ ከሎና፣ ብሓንቲ ድምፂ ብሓቂ ክነፅሊ ከሎና እግዚኣብሔር መድሃኒ ዓለም ናትኩም ፍልይ ዝበለ እዩ ብዙ ዘሎ ከዓ መድሃኒ ዓለም እንታይ ዝረኸቦ እዩ ብዙ ዘሎ ሓጢኣትና ይርኮ ከምኡ ገይርዎ ዘሎ ሓጢኣትና እዩ። ጠምትዎም ካብ ሕጂ እንዳሓር ዝከኣልቲ ኮይኑ ካልእ ዕንቅፋፍ ተዘይሎ ብኣይፍረም እውን ናብኡ ገፆም ኮይኖም ክቅድሱ እዝዞም ኣሎ። ድሕሪ ሕጂ በዚ ንዕኡ እናጠመትና ኩልና፣ ንስኹም ንሶም ንክርስቶስ እናጠመትና። ምስራቃዊ ስርዓት ከዓ ከምኡ እዩ ዝእዝዘን ናብ ዓድና ናብ መድሃኒ ዓለም ገፅና ኩልና እግዚኦ ክንብሎ ክንልምኖ እዩ ዝግባአና። ስለዚ ሓደ ጎይታ ሓንቲ እምነት፣ እዚ ናይ ወገን ናይ ሻርነት ንግደፎ በጃኹ ዓለም ኣበይ በፂሕሉ ንሕና ከዓ ስቂልና ኣብ ዘይጠቅም ነገር ነጋኑኖ ነጋፍሖ። ሽዑ እታ ስምርቲ ስድራ ዝነበረት ፋሕ ጨንገር ሓያቱ እዚ ናይ እምነትን እዘን ሓሙሽተ ሓዝወን በጃኹም እምነትና ክትድልድል ጸሎት፣ ቃል እግዚኣብሔር፣ ምስጢራት፣ ግብረ ሰናይ፣ ሕብረት ሒዝኩመንዶ እሞ ሓደራ መንእሰያት ብፍላይ ሓግዝዎም ነዞም ዓበይቲ ራይ ኣብ መጨረሻ ኣንዊሕምልና ከይትብሉ ብዛዕባ እቲ ብ18 ታሕሳስ ካብ ቅድስቲ መንበር ዝወፀ ሓደ ሰነድ መልእኽቲ ዝወፀ ንብዙሕ ዓለም ቁሩብ ኣናዊፁ ብዙሓት ንሕና እውን ናህና መግለፂ ሂብና ኢና በፂሕኩም ክኸውን እዩ ዝብል ሂብና። እንታይ እዩ ዝበዝሕ እትብኡ ዘሎ ናይቲ መልእኽቲ ትሕዝቶ ፅቡቕ እዩ። ኣብቲ ሳልሳይ ክፋል ግን ነዞም 2 ሰብኣይ ከለዉ ሰብኣይን ሰበይትን ና ኢሎም ዝመፁ ሰባት ክምባርኾም ዝብል እዩ። ድሕሪ 2 ሰብኣይ መፂኦምኒ ባርኹና ሰብኣይን ሰበይትን ና ኢሎምንሲ
ተባሪኸዮም እንታይ እዩ ዝስምዕ? ፅቡቕ ኣለኹም እየ ዝብሎም ዘለኹ ሓቀይ ዶ? ፅቡቕ ካ የለውን ባህርያዊ ይኮነን እግዚኣብሔር ዝሰርዖ ኣይኮነን። ኣብቲ መዝገበ ሃይማኖት እውን ብንፁር ይዛረብ። ስለዚ ብዘይ ቃል ኪዳን ስቂኢሎም ተኣኻኺቦም ዝነብሩ ወይ ተፋቲሖም ዝተኣከቡ እውን እዚ ዘሎናዮ ኩነታት ሲ ባርኹልና ፅቡቕ ኣሎና እንተበሉና ክንባርኾም ኣይንኽእል። ነንበይኖም እንድሕሪ መፂኦምኒ ግን ኣነ መስቀል ሒዘ እንድ ዝንቀሳቀስ ኣብ ዓዲ እውን ኣሳልሙን እንድሕሪ ኢሉኒ ንዝኾነ እየ ዘሳልም። በዓል ቃል ኪዳን ድኻ በዓልቲ ቃል ኪዳን ድኽኢላ ኣይሓትትን እየ። መስቀል ክሳለም ዝበለ ይሳለም። እግዚኣብሔር ይባርክካ ከዓ ይውስኸሉ እየ፣ ይባርክ እውን ይውስኸሉ እየ። እቲ ተቐባልነት ዘይብሉ ከም ፅምዲን ተመፁኹም ባርኽዎም ዝብል እዩ። እዚ ኣፍሪቃ ብሙሉ ከምኡውን ምስራቃውያን ኣብያተ ክርስቲያን ኣብ ባህልና ኣብ ዓድና ክኸውን ኣይክእልን እዩ። እዚኦም ኣብ ኤውሮጳ ብኣሜሪካ ዘለዋ ኣብያተ ክርስቲያን ካቶሊካውያን ፀቕጢ በዚሕወን እዩ። ናይ ፖለቲካ ፀቕጢ ኤልጂቢቲ ፕላስ ዝብል ሓደ ፖለቲካዊ ምንቅስቃስ እዩ። ሕጂ ፀቕጢ ስለ ዝበዝሖም ክነብሩ ደልዮም ሓደ ሓደ ከምኡ እንተገበርና ሲ ሓይሽ ዶ ዝብል ኣተሓሳስ ኣይሓይሽን እዩ። ግን ቤተ ክርስቲያን ኣብ እምነታ ቀጥ ክትብል ኣለዋ እምበሪ ዘለቕለቕ እንድሕሪ መፅኡ ነቲ ከተፍቱ ነቲ ከተፍቱ ኢልካ ኣይትኸውን። ስለዚ በዚ ምክንያት ኢና ንሕና ከምኡ ኢልና ፀሓፍና ምስ ፍራንቸስኮ ሳቦና ኣይተባኣስና ንፍለጡ ተረድኩም። ብሰላም ኣለና። ሕጂ እውን ብሮማ ሓሊፈ ነይረ እቲ ናይ ምስራቃዊት ቤተ ክርስቲያን እቲ መልእኽትና በፂሕዎም ስለ ዝነበረ መብዛሕቲና ከምኡ ኢና ኣለና ፅቡቕ ኣለኹም ኢሎም ናዮም ንዓና። ብኣፍሪቃ ደረጃ እውን ኣይከኣልን እዩ ምስ ተባህለ ድሓን ከም ባህልኹም ግበሩ ኢሎም እዮም ርእሰ ሊቃነ ጳጳሳት ፍራንቸስኮስ እውን። ስለዚ ንስኹም ስቂኢልኩም ኣይትሻቀሉ ይትበኣሱ ሕራይ ዶ በቃ ወዲኤም ሰላም።